ቆልዓ ይብል ሰበይቲ ይብል ሰብኣይ ይብል እንድሕነት ብጾቱ ስጋት ዝኾኑ ኩሎም ዝቕንጽል ክሪስ ኬል ዝበሃል ናይ ኣሜሪካ ወታደር ነበረ። እዚ ናብ ኢራቅ 4 ግዜ ዝዘመተ ውሩይ በዓል ስናይፐር ባዕሉ ካብ ዝጸሓፎ ታሪክን ብጾቱ ካብ ዝሃቦ ቃልን ተመርኪሳ ናብ 2014 ዝተሰርሐት ኣሜሪካን ስናይፐር እትብል ፊልም እሱ ዘሕልፎ ተጋድሎ ውልቃዊ ህይወቱን ናይ መወዳእታ ደቂቕ ሕልፈቱን ሓቢርና ንከታተል። ሰላም፣ እዚ ናብ ሲኔማ እዩ። ከምቲ ልሙድ ተራእይ ዘይፈልጥ ፊልም ሒዘልኩም መጽእ ኣለኹ። ሰብስክራይብ ብምባል ናብ ሲኔማ ይተዉ። ሰናይ ምክትታል። ፊልምና እንትጅምር ክሪስ ተባሃለ ናይ ኣሜሪካ ወታደር ብስናይፐር ንሓደ ወዲ ናርኣየ እዩ። እቲ ወዲ ግና ቴሌፎን ጥራሕ ሒዙ ነበረ። ደድሕሪኡ ድማ ሓንቲ ሰበይቲ ቦምቢ ሒዛ ትመጽእ። ንሓደ ቆልዓ ሂባ ድማ ትሰዶ። ነቲ ቆልዓ ምስ ረኣየ ክሪስ ቁልዕነቱ ይዝከሮ። ቀደም ብቆልዑ ኣቦኡ ስናይፐር ሂቡ ናብ ሃደን ክወስዶ ከሎ ዋና ጨማታይ ነበረ። ንምንኣስ ሓዊ ጀይፉን ይዘርየሉ እሞ ንምሸቱ ኣቦኦም ይመኽሮም። ኣብዚ ዓለም 3 ዓይነት ሰባት ኣለዉ ድማ ይብሎም፣ በጊዕ፣ ተኹላን ከልብን። እቶም ኣባጊዕ ሕማቕ ነገር ከም ዘሎ ዘይፈልጡ ገርህታት እዮም። እቶም ተኻሉ ድማ እቶም ገበርቲ እከ እዮም። እቶም ከልቢ ድማ እሙናት ሓለውቲ እዮም ይብሎም። ምስ ዓበየ ድማ ኣፍቃሪቱ ምስ ካሊእ ውዲ ትጸንሖ እሞ ንኽልቲኦም ይሰጎም። ድሓር ምስ ሓዊ ኮይኑ ኣሸበርቲ ኣብ ልዕሊ ኤምባሲታት ኣሜሪካ ዘብጽሕዎ ዕንወት ይርኢ እሞ ከምቲ ኣቦኡ ዝመኸሮ ንሃገሩ እሙን ከልቢ ኮይኑ ክሕልዋ ናብ ውትድርና ይጽምበር። ኣብ ታዕሊም ድማ ናይ ሓይልታት ባሕሪ ስልጠና ይወሃቦ። ካብ ኩሎም ተዓለምቲ ብዕድመ ዝዓበየ ብምንባሩ ድማ ኩላቶም ይቐልዱሉን ይድህልዎን ነበሩ። ናይ ስናይፐር ታዕሊም ክወሃቦ ከሎ ግና ልዕሊኡ ዝትኩስ ዋላ ሓደ ይነበረን። ክትኩስ ከሎ ድማ ክልቲኡ ዓይኑ ቋሕ ኣቢሉ እዩ ዝትኩስ። እቲ ዓላማይ ድማ ሓንቲ ዓይኑ ንኽጸቐጣ ይነግሮ። ንሱ ድማ ካብቲ ዕላማይ ወጻኢ ካልኦት ነገራት ከይህልው መታን ክልቲኡ ዓይነይ ከፊተ እዩ ክከታተል ይብሎ። እቲ ዓላማይ ስለ ዝተመላለሱ 50 ፑሽኣፕ ይቐጽዖ። ክሪስ ድማ ኣብቲ በረኻ ዝነበረ ተመን ተኩሱ ይቐትሎ። ሓንቲ ዓይኑ ብቴንሽን እቲ ሓንቲ ዓይኑ ድማ ኣብ ሓለዋ ከም ዝተዋፈራ ድማ ይመስክር። ታያ ምስ ትበሃል ጓል ድማ ይላለ። ንሳ ግና ሓፍታ ምስ ወታደር ተመርዓ ዝረኸበቶ ስቓይ ብዙሕ ብምንባሩ ወታደር ክምርዖ ኣይምነይን እየ ትብሎ። ካብኡ ግና ብዙሕ ተቐራሪቦም ኣብ መወዳእታ እውን ይምርዐው። ካብኡ ንሱ ናብ ኢራቅ ንኽዘምት ጻውዒት ይመጾ። ንኸምኡ ከዓ ኣብዚ ቦታ እዚ ዝኒሄ ክሪስ ነቲ ቆልዓ ክቐትሎ ይደለየ ነይሩ። ኮይኑ ግና እታ ሒዝዋ ዘሎ ቦምብ ናብ ብጾቱ እያ ክትትኮስ። ስለዚ ድማ ቀዲሙ ተኩስ ይቐትሎ። ደድሕሪ እታ ጓል ነታ ቦምቢ ተልዕላ ንዓ እውን ይቐትላ። ነዞም ሰባት እዚኣቶም ክቐትል ከሎ ግና ከምቲ ናይ ኣቦኡ ምኽሪ ገበርቲ እከይ ስለ ዝቐትል ዘሎ ዳርጋ ተዃሉ ዝቐተለ ኮይኑ ይስምዖ። ናብ ካምፕ ምስ ተመልሰ ድማ ሓደ ብጻዩ ጅግና እኮ ኢኻ ይብሎ። ክሪስ ግና ውሽጡ ጓህ እምበር ጅግንነት ኣይስምዖን ዝነበረ። ገዛ ገዛ እናዘወሩ ናይ ኣልቃይዳ መራሕ ንምሓዝ ኣብ ዝገብርዎ ዝነበሩ ጉዕዞ ድማ ክሪስ ከም እሙን ከልቢ ይሕልዎም ነበረ። እቶም እግረኛታት ከይተጸበይዎ ናይ ጸላእቶም ሬሳ ካብ ልዕሊ ህንጻ ይወድቕ። ብዙሓት ቦምቢ ዝሓዙ ሰባት እውን ቀዲሙ ንሱ ይቖንጽሎም። ካብ ብዙሕ ጥፍኣታት ድማ ይድሕኖም ነበረ። ሓደ ቦምብ ዝተዓጠቐ ወዲ ብማኪና ናብቶም ሰራዊት ይቐርብ እሞ ንሱ ድማ ተኩስ ይቐትሎ። ለይትን ቀትርን ብዘይ ዕረፍቲ ንብጾቱ እንትሕሉ ድማ ሽንቱን እውን ኣብኡ ይሸኖ ዝነበረ። እቲ ቦታ ሙሉእ ብምሉእ ምስ ተቆጻጸርዎ ድማ ምስሓብ ዝበልዕሉ እዋን ኩላቶም ይጣቕዕሉ። ምስ ነፍሰ ጹር ሰበይቱ ብቴሌፎን ክዕልል ከሎ ምንኣስ ሓዊ እውን ናብ ኢራቅ ከም ዝተለኣኸ ትነግሮ። ድሓር ኣብ ኣኼባ ብዛዕባ እቶም ተደለይቲ ናይ ቢንላደን ሰባት ሓበሬታ ይወሃቦም። ክሪስ ድማ እግረኛ ክኸውን ከም ዝደሊ ነቲ ኣዛዚ ዝኾነ መሓዙ ይነግሮ። ንሱ ድማ ኩሉ እግረኛ እኮ ንዓኸ ኣሚኒ ዝንቀሳቐስ ከም ቀደም ካድኣ ስናይፐር ሒዝካ ሓልወና ይብሎ። እቶም ወታደራት ናብ ውሽጢ ህንጻ ክኣትዉ ከለዉ ግና ብስናይፐር ገይሩ ክሕልዎም ስለ ዘይኽእል ብዙሕ ጉድኣት ይበጽሖም ነበረ። በዚ ድማ ወሪዱ ምስኣቶም ክስለፍ ይውስን። ኣብቲ ዝኣተውዎ ገዛ ድማ ስድራ ይጸንሕዎ። ነቲ ሰብኣይ ድማ እቶም ዝሓባእኻዮም ዕጡቓት ኣውጻዮም እናበሉ ይፋጥጥሉ። ንሱ ግና ጥዑይ ሰብኣይ ነበረ። ብዛዕባ እቲ ዝደልይዎ ዘለዉ ናይ ቢንላደን ሰብ እውን ይነግሮም። ናይ ሰባት ኢድ ከም ዝቖርጽ ድማ ካብቶም ደቁ ንሓደ ጸዊዑ ከም ምስክርነት የርእዮም። ንኽሕግዞም እንተኾይኑ ግና $100,000 ክኸፍልዎ ከም ዘለዎም ድማ ይነግሮም። ሰበይቱ ካብ ሕክምና ደው ኢላ እቲ ኣብ ከብዳ ዘሎ ዕሸል ወዲ ምዃኑ ትነግሮ። ሙስጠፋ ዝበሃል ናይ ኣልቃይዳ ብሉፅ ስናይፐር ድማ ነቲ ሽፈሮም ተኩሱ ይቐትሎ። ውግእ ድማ ይለዓል። ብዙሓት እውን ይወድቁ። እዚ ኩሉ ተኽሲ ብቴሌፎን እናሰምዐት ድማ ትበኪ። ክሪስ ብመስትያት ገይሩ ነቲ ሙስጠፋ ክሪኦ ተበለ። ንሱ ድማ ቀዲሙ ናፍታ መስትያት ይትኩስ። በዚ ከዓ ካብቲ ዝተሓውሉ ቦታ ክወፁ ከም ዘይኽእሉ ይግንዘቡ። መታን ከይርኦም ድማ ትክ ገይሮም ቦታ ይቐይሩ።
እቲ ጨካን ወዲ ናይቲ ሰብኣይ ንእሽተይ ወዱ ብድሪል ገይሩ እግሩ ከንኩሎ ጀመረ። ክሪስ ናብ ላዕሊ ህንጻ ምስ ወፀ ድማ እቲ ስናይፐር ንስለይ ስሕቶ። ድሓር ርእሱ ከንኩሎ ምስ በለ ክሪስ ተስዩ ተኩሲ ይኸፍት። እቲ ስናይፐር ግና ቀዲሙ ይትኩሰሉ። እዚ ሰብኣይ ወዱ ከድሕን ምስ ጎየ ድማ ንዑ እውን ይቐትልዎ። እቲ ጨካን ናይ ቢንላደን ልኡኽ ድማ ምስ ኣሜሪካውያን ዝተዘራረበ ሰብ ብምልኦም ዕድሎም ከምዞም ሰባት ምማት ምዃኑ ይነግሮም። ክሪስ ንኽትኩሰሎም ብዙሕ ፈቲኑ ነይሩ፣ ኮይኑ ግና ይሰመረሉን። ድሕሪ 3 ሰሙን ድማ ንገዝኡ ይምለስ፣ ግና ከም ወትሩ ይነበረን። ንሰበይቱ ሒዙ ሕክምና ምስ ከደ ድማ እቲ ሓኪም ደሙ ትዕቅኖ እሞ ህርመት ልቡ እውን ጽቡቕ ከም ዘየላ ትነግሮ። ናተመልሱ ከለዉ ድማ ሰበይቱ ስለምንታይ ዘይትሕከም ትብሎ። ንሱ ድማ ወዲ ሰብ ብጥይት እምበር ብኸምስታት ኣይመውትን ይብላ። ድሓር ድማ ብፀውቲ የፍቲ ኳሽሑ ኣለዉ። ኣነ ድማ ኣብዚ ይዛወር ኣለኹ እናበለ ከማርር ምስ ጀመረ ሰበይቱ እውን ሕማም ሕርሲ ትተሓዝ። ማኪኑ ጠውይ ድማ ናብቲ ሕክምና ይመልሳ፣ ውዲ ድማ ትገላገል። ሓደ መዓልቲ ሙስጠፋ በዓል ስናይፐር ዝቐረፆ ቪድዮ እናረአየን ከሎ ወዳ ሓቂፋ ትመጽእ እሞ ንፀወታ ኢላ እንታይ ደኣ ዕራቃዊት ኣፍቃሪት ሒዝካ ነርካ ዲኻ ስለምንታይ ኢኻ ክንዲ ዝትግደስ ትብሎ። ንሱ ከዓ እቶም ዝሞቱ ዘለዉ ብፀውቱ ምዃኖምን እንድሕር ዘይተመሊሱ ከዓ ካብዚ ዝበዝሕ ጥፍኣት ከም ዝበፅሖም ይነግራ። ንሳ ድማ ሓደ መዓልቲ ብቴሌፎን ዝሰምዐቶ ውግእ ሙስጠፋ ዝኸፈቶ እንድሕር ኮይኑ ተሓቶ። ንሱ ግና ብዛዕባ እቲ ዘሕለፈ ውግእ ክዛረብ ፈቃደኛ ኣይነበረን። ንኻልኣይ ግዜ ይዘምት ብምንባሩ ድማ ንወድኻ ኢልካ ትረፍ ትብሎ። ንሱ ግና ይኸይድ። ካብቶም ንዓዶም ዝምለሱ ዝነበሩ ድማ ሓደ ዝፈልጦ ቆልዓ ይረክብ። እቲ ቆልዓ ድማ ኣብ ካምፕ ኮ ብዛዕባ ከ እዩ ዝውረ ይብሎ። እቲ ቆልዓ ግና በቲ ውግእ ኣማሪሩ ንሱ እውን ከም ክሪስ ጸባ ይለዊጡ ነበረ። ናብ ብፀውቱ ምስ ተመልሰ ማርክ እውን እቲ ውግእ ጸሊእዎ ይጸንሖ። እቲ ስናይፐር ይህሉ ኢሎም ኣብ ዝጠርጠርዎ ቦታ ድማ ይኸዱ። ኣብኡ ግና ካልኦት ስድራ ይረኽቡ። ዝፈልጥዎ ነገር ከም ዘየለውን ይነግርዎም። እቲ ሰብኣይ ድማ ድራር ይንግዶም። ናብ በልዑ እናተፃወቱ ከለዉ ድማ ክሪስ ናይቲ ሰብኣይ ብርኪ ኢድ ቆሲሉ ይርኢ። ስናይፐራት ኩሉ ሻዕ ብከብዶም ደቂሶም ስለ ዝውዕሉ ብርኪ ኢዶምን እግሮምን ይቆስል እዩ። በዚ ድማ ክሪስ ነቲ ሰብኣይ ጥርጥሮ። ናብ ሸቓቕ ኢሉ ድማ ይኸይድ። ነቲ ገዛ ፍትሹ ድማ ዝተሓበአ ካላሽናት ይረክብ። ናብቲ ሳሎን ተመሊሱ ድማ ነቲ ሰብኣይ ሓንቆ። እቶም ብፀውቱ ድማ ብተግባር ክሪስ ይስንብዱ። እቲ ሰብኣይ ምስ ኣሸበርቲ ርክብ ከም ዘለዎ ስለ ዝተፈለጠ ድማ ንክሕግዞም ይሰማማዕ። እዚ ኩሉ ዝርርብ ምስቶም ኣሜሪካውያን ዝተሰለፈ ዕራቃዊ ዝትርጉመሎም። ድሓር ናብቲ ናይ ቢንላደን ተሓጋጋዝ ዝርከቡ ህንፃ ይመርሖም። እቲ ማዕጾ ምስ ተኸፈተ እውን ተኹሲ ይጅምሩ። ቦምቢ ደርብዮም ድማ ንውሽጢ ይኣትዉ። ኣብ ውሽጢ ድማ ዝተቆራረፁ ሰባት ፀንሕዎም። ድሓር እቲ ናይ ቢንላደን ልኡኽ ምስ ዓጀብቱ ናብ ጎየ ይወፅእ። ብዙሕ ይታኮሱ። ንሱ ድማ ብማኪኑ ከምልጥ ክብል ነታ ማኪና ይቃጽልዋ። ክሪስ ናብ ገዝኡ ይምለስ። ግና ዓው ዝበሉ ድምፅታት ክርብሽዎ ጀመሩ። ኣዝዩ ይሓራቕ እውን ኮነ። በዓልቲ ገዝኡ ድማ ካልኣይ ቆልዓ ወሊዳ ነበረት። ኣብቲ ሕክምና ከሎ ድማ ሓደ መንእሰይ ቅርብ ኢሉ ብመዓርግ ሽሙ ይጽውዖ። ኣነ ማድስ ይበሃል ኢሉ ድማ ይላለዮ። ሓደ እዋን ብጸላእቲ ኸቢቦም ናይ ክሪስ ሓይሊ መፂኣ ከም ዘውፅኣቶም ይነግሮም። ኣነ ተወቂዐ ነይረ፣ ንስኻ ኢኻ ተሰኪምካ ኣውፂኻኒ ድማ ይብሎ። ብሰንኪ መጉዳእቱ ድማ እግሩ ከም ዝተቆረፀ ይነግሮ። ባምቡላ እግሩ እውን የርእዮ። ብህይወት ምትራፉ እውን ሕጉስ ምዃኑ ይነግሮ። ናፍቲ በኩሪ ወዱ ቅርብ ኢሉ ድማ ኣቦኻ ጅግና እዩ፣ ሳልኡ እዩ ኣነ ናብ ጓለይ ተመሊሰ ይብሎ። ንክሪስ ድማ ወታደራዊ ሰላምታ ሂብዎ ይኸይድ። ናብቲ መፅንሒ ህፃናት ትኸደ ድማ እቲ ሓዳሽ ተወልደት ጓሉ ትበክዕ ጸንሓቶ። እተን ሓብሓብቲ ግና ካልኦት ቆልዑ ሒዘን ነበራ። ንሱ ድማ ተቆጢዑ ዓው ኢሉ ይዛረበን። ሰበይቱ እውን ከም ቀደምካ የለኻን ትብሎ። ንደቅኻ ንዓይን ክትብል እንዶ ትረፍ ኢላ ድማ ንሳልሳይ ግዜ ትልምኖ። ንሱ ግና ንሳልሳይ ግዜ ይዘምት። ምስ ሓደሽቲ ብፀውቲ ኮይኑ ብማኪና እናኸደ ከሎ እቲ ዘዋሪ ንሰበይቱ ብሕሳር ዋጋ ቀለቤት ከም ዝገዝአላ ይነግሮ። ክሪስ ድማ ብደም ዝተጨማለቐ ንብረት እንታይ ክገብረልካ ኢኻ ትገዝእ ይብሎ። ንሱ ድማ ልዕሊኻ ናይ ሰብ ደም ዘፍሰሰሎ ድዩ ካብ መዓዝ ኢኻ ደም መፅይፉካ ይብሎ። ክሪስ ድማ ይስሕቕ። ሙስጠፋ ንዒራቅ ወኪሉ ኣብ ኦሎምፒክስ ብተኹሲ ቀዳማይ ወፂእ ነይሩ። ድሓር ግና ኣሜሪካ ምስ ወረደቶም ኩሎም ሙሉእ ሓርሒው ናብ ዕጡቓት ዒራቅ ይፅምበር። እቲ ወዲ ንክሪስ ዓርኪ መርዓዊ ትኾነኒ ዲኻ ይብሎ። ካብኡ ብቅድሚቶም ኮይኑ ተኹሲ ይኸፍተሎም። ድሓር በቲ ዝኣተዉ ኣንጎሎ ምስ ከዱ ድማ ናብ ሓደ ህንፃ ይድይቡ እሞ እቲ ሙሉእ መዓልቱ ብዛዕባ ሰበይቱ ዝዛረብ ዝፀንሐ ወዲ ብስናይፐር ይወድቕ። ክሪስ ሓገዝ እናፀውዐ ናብ ሙስጠፋ ገጹ እናተኮሰ ክልተ ሓገዝቲ ድማ ምስ መፁ ሒዞምዎ ይወርዱ። ሕክምና ናኸዱ እውን ብዛዕባ ሰበይቲ ነይሩ ዘረብኡ። ሕኒኦም ክፈዲሉ ኢሎም ድማ ይኸዱ። ምፀላኢ ጎፍ ንጎፍ ምስ ተረኸቡ ድማ ብኣርፒጂ ስሕትዎም። እሶም ግና ሞም ይሓልፉ። ናብ ሓደ ህንፃ ምስ ኣተዉ ድማ ኩሉ ክፍሊ ፈቲሾም ሰብ ይስእኑ። እቶም ዒራቃውያን ድማ ብመስኮት ተኹሲ ይኸፍትሎም። ንሓደ ወታደር እውን ይቐትሉ። ክሪስ ካብ ፈለማት ሒዙ መሓዙኡ ዝነበረ ማርክ ይመውት። 5 ሬሳ ሒዞም ድማ ናብ ኣሜሪካ ይምለሱ። ብኽብሪ ድማ ይቐብርዎም።
ኣብ ሕክምና ከይዱ ይረኽቦ ብዛዕባ እታ ቀለቤት ንሰበይቱ ከይነገረ ከም ዝሃባ ድማ ይነግሮ ክሪስ ምስ ብፆቱ ክኾን ከሎ ይስሐቅ ይፃወት እዩ እቲ ጥይት ዝሃረሞ ወድን ሰበይቱ ከምዚ ተበላሸ እየ እሞ ግደፍኒ ኢልያስ ኣብያትኒ ዕድለኛ እየ ይብሎ ኣነስ ድሓን እንኳዕ ንስኻ ተሃረምካ ንስኻ እኮ ዋሕስ ብፆትና ኢኻ ኣብ ታሪክ ስናይፐራት ኣሜሪካ እውን እቲ ዝበዝሐ ሰብ ዝቐተለ በዓል ስናይፐር ኢኻ ኢሉ የመግሶ ክሪስ ናብ ገዝኡ ምስ ተመልሰ ንሰበይቱ እንድሕር ሞይተ ካሊእ ሰብኣይ ሓዚ ይብላ ንሳ ድማ ናብ ኸይድ ክትመውት ደሊኻ ዲኻ ዝኹሉ ትገብር ዘለኻ ትብሎ ንሱ ድማ ንሃገሬ ከገልግል ስለ ዝደልባ ይብላ ንሳ ድማ እንድሕር ተመሊሱ ኸይዱ ከም ትፈትሖ ትነግሮ ንሱ ግና ንራብዓይ ግዜ ይዘምት ካብኡ ቢል ከም ዝሞተ ይሰምዕ ናብ ሰበይቱ ድማ እቲ ዝበለቶ ክሓስወሉ ከም ዝወዓለን ካብ ሕጂ ድማ ካብ ሰራዊት ተሰናቢቱ ናብ ደቁን ሰበይቱን ክምለስ ከም ዝወሰነ ብቴሌፎን ድምፂ መልእኽቲ ይሰደላ ሓደ ዕጡቕ ድማ ይርኢ ተኩሱ ምስ ቀተሎ ድድሕሪኡ ሓደ ቆልዓ ነታ ከባድ ብረት ክትኩሳ ኢሉ ሓፍ ይብላ ክሪስ ግና መሊሱ ኣብ ልዕሊ ህፃን ክጭከን ኣይደለየን ጽቡቕ ነገሩ ግና እቲ ቆልዓ ሰንዲዋ ይኸይድ ክሪስ ተቐዳዲሙ ብዘይምትኳሱ ንፈጣሪ ይመስግን ነቲ ስናይፐር ንምቕታል ድማ ይብገሱ ብድሮን ተሓጊዞም ድማ በቦቶኦም ይሕዙ እቲ ስናይፐር ግና ካብኣቶም ዝበለጸ ነበረ ተኩሱ ድማ ንሓደ ይቐትል ብድሕሪኡ ብምብራቕ ገጽ ከም ዘሎ ፈሊጦም ገጾም ይዝውሩ ክሪስ ድማ ዘለዎ ቦታ ይረኽቦ ግና ኣዝዩ ርሒቑ ስለ ዘሎ እንድሕር ስሒትካዮ ክኸሽፈና እዩ ይብልዎ ክሪስ ግና ተኩሱ ስሕት ኣይኮነን ኮይኑ ግና ሙስጠፋ ኣብታ ዝጥርጠራ ቦታ ምህላውን ዘይምህላውን ጥርጣረ ፈጠረሉ ተኣማሚኑ ድማ ይትኩስ ሙስጠፋ ድማ ይመውት ካብቶም እግረኛ ኩሎም ይመፁ ከቢድ ውግእ ድማ ይለዓል ንሳቶም ብዙሓት ነበሩ ሓላዊ ሙስጠፋ ምስ ሞተ ድማ ናይ ዓቕሊ ጽበት ኩሎም ወፁ ነቶም ሄሊኮፕተር ድማ ስቁልኩም ተኩሱ ይብልዎም ክሪስ ድማ ተስፋ ቆሪፁ ናብ ሰበይቲ ይድውል ክሳምዖ ግና ይከኣሉን ካብኡ ንሱ ድማ እናበኸየ ሕጂ ናብ ገዛይ ክምለስ ወሲነ እየ ይብላ ከቢድ ዶሮና ምስ ተለዓለ ካብቲ ቦታ ይወፁ ሓደ መዓልቲ ከዓ ሰበይቱ ትድውለሉ ከም ዝወፃኹም ሰሚዐ እየ ድማ ትብሎ ናብ ጀርመን ድሕር ከይዶም ኮይኖም ድማ ትሓቶ ንሱ ድማ ኣብ ዓዲ ከም ዘሎ ይነግራ 9 ወርሕ ሙሉእ ዝተፈለኻዮም ደቅኻ ኣይትናፍቖም እንዲኻ ኢላ ድማ ትሓቶ ንሱ ድማ ቤኒ ይበኪ ኣብ ዓዱ ከሎ ናብ ገዝኡ ዘይተመለሰሉ ምኽንያት ድማ በቲ ውግእ ስለ ዝተረበሸን ክረጋጋእ ደልዩ እዩ ኣብ ገዝኡ ዝጠፍአ ቴሌቭዥን እናረኣየ ናይቲ ውግእ ድምፂ ይስምዖ ነበረ ሰበይቱ ድማ ናብቲ ናይ ጎረቤት ድግስ ትወስዶ ኣብኡ ድማ ሓደ ከልቢ ምስ ወዱ እናተፃወተ ይርኢ ንወዱ ዝበልዐሉ ዘሎ መሲልዎ ድማ ኣውዲቑ ክሓንቆ ክብል ሰበይቱ ትፅውዖ ኣእምሮኡ ከም ዝተረበሸ ፈሊጦም ድማ ናብ ናይ ኣእምሮ ሕክምና ይሰድዎ እቲ ሓኪም ድማ ዝቐተልካዮም በዝሒ ሰባት ይጣዓሱኻ ድዮም ይብሎ ንሱ ድማ ንብፆተይ ከድሕን ኢለ ዝገበርክዎ ዋላ ሓንቲ የጣዓሰንን ይብል ኮይኑ ግና ብናተይ ስንፍና ዝወደቑ ዘይድሐንክዎም ብፆቶ እዮም ዘጣዓሱኒ ይብሎ ድሓርቲ ሓኪም ምስ ጉድኣት ኩናት ድማ ይረኽቦ ብድሕሪኡ ንባዕሉ ብሂወት ምትራፉ ከመስግን ከም ዘለዎ ይነግሮ ድሕሪ ድማ ናብ ትውልዲ ዓዱ ቴክሳስ ከይዶም ምስ ስድሮኡ ምንባር ይጅምሩ ንወዱ እውን ከምቲ ኣቦኡ ዝዓለሞ ሃደን ይዕልሞ ነበረ ምስ ሰበይቱ እውን ጽቡቕ ተፋቐሩ እዚ ዝረኣየት ሓንቲ ዓባይ ሰበይቲ ድማ ካብ ኩናት ንዝተመልሰ ወዳ ንክሕግዘላ ትልምኖ ክሪስ ድማ ምስ ወዲ ይራኸብ ሰበይቱ ግና ነቲ ወዲ ፈተወቶን ኮይኑ ግና ዋላ ሓንቲ የበለትን ክሪስ እውን ዕላል መታን ክትዕመም ኢሉ ሒዝዎን ደገ ይኸይድ እቲ ብኩናት ዝተጨናነቐ ወዲ ንክሪስ ተኩሱ ይቐትሎ ኣብዛ ፊልም ንሪኦ ዘለና ናይ ቀብሪ ስነ ስርዓት ድማ ናይ ብሓቂ ኣብ ናይ ክሪስ ካይል ቀብሪ ዝተቐረፀ እዩ እዛ ፊልም ካብ ሓቀኛ ታሪክ ዝተመርኮሰት እያ መሪፅኩም ስለ ዝረኣኹምና ነመስግን ነዛ ቪድዮ እንድሕር ፈቲኹማ ላይክ በልዋ ሓሳብ ርእይትኹምን ኣብ ቀጻሊ ክንሰርሐልኩም ትደልይዎ ፊልምን ኣብ ኮሜንት ክደፍሉና ከም ዝበሉ ተራእዮም ዘይፈልጡ ፊልምታትን ምርካብ ድማ ነዛ ወሎ ቻናልና ሰብስክራይብ ብምባል ናብ ሲኔማ ይተዉ ኣብ ቀጻሊ ብኻሊእ መደብ ክሳብ ንራኸብ ሰሰናዩ